ሰላም፣ ከመይ ኣለኹም? ከመይ ትኾኑ ኩልኹም ተኸታተልቲ ናይዚ ቻነል እዚ? ጽቡቅ ክትህልዉ ተስፋ ገብር። ሕጂ ምሳኹም ዘለኹ ኣቤል ገብረስላሴ እየ። ሎማዓንቲ ከዓ ሰንበት እዩ። ጽቡቅ ሰንበት ተሕልፉ ክትህልዉ ተስፋ ይገብር። ሎማዓንቲ ከዓ ሓደ መደብ ሒዘልኩም መፅእ ኣለኹ። ጽቡቅ ግዜ ተሕልፉ ክትህልዉ ተስፋ ይገብር። ኣብ ዝተፈላለየ ዓዲ ዘለኹም ንገሊኹም ምሸት፣ ንገሊኹም ንግሆ፣ ንገሊኹም ከዓ ቀትሪ ኣሎ። ስለዚ ብዝተፈላለየ ቦታ ኣብ ዘለኹም ጽቡቅ ክትህልዉ ተስፋ ይገብር። ኣብ ዩቲዩብ ቻነል ትከታተልዎ ከዓ ናብዚ ናተይ ቻነል እንኳዕ ብደሓን መጻኹም ክብለኩም ፈቱ። ስለዚ እቶም ኣብ ፌስቡክ ትርእይዎ፣ ጎሄድ ኣብቲ ዩቲዩብ ቻነል ከድኩም እውን ሳብስክራይብ ብምግባር ኣብኡ እውን ክትከታተልዎ ትኽእሉ ኢኹም ማለት እዩ። ሶ ናይ ሎማዓንቲ መደብ ሒዘልኩም ዝመፅእ ዘለኹ ከምቲ ኩሉ ግዜ ዝገብሮ ከዕብየናን ከነቓቕሓናን ከበረታትዓናን ይኽእል እዩ ዝበልክዎ መደብ ሒዘ ኩሉ ግዜ ዝቐርብ ኣብዛ ቻነል እዚኣ ማለት እዩ። ሎማዓንቲ ከዓ ሸሞንተ ናይ ዕዉታት ሰባት ልምድታት ከካፍለኩም ሒዘልኩም መፅእ ኣለኹ ማለት እዩ። ልምድታት ክብል ከለኹ ንህይወትና እንታይ ዓይነት ውፅኢት ክህልወና ዝውስን ልምድታትና እዩ። ስለዚ ኣዚና ክንግደስ ኣለና ኣብ ልምድታትና። ልምድታትና ከዓ ከነማዕብል ካብ ዝተፈላለዩ ሰባት ክንመሃር ከዓ ኣዝዩ ኣገዳሲ እዩ። ኣብዚ ዓለም ንኩልና ዝተዋሃበና ሓደ ዓይነት ሰዓት 24 ሰዓት እዩ። ንዓይ ንዓኹም፣ ነቶም ዕዉታት፣ ነቶም ወላ ሓንቲ ዘይብሎም፣ ወላ ሓንቲ ዘይገበሩ፣ ነቶም ኣብ ህይወቶም ኣብ ዝተፈላለየ ኮንዲሽን ዘለዉ ንብሙሉእና 24 ሰዓት ብማዕረ ተዋሂብና ኣሎ። ግን ክንሓስቦ ክንሪኦ ከለና ገሊኦም እተን 24 ሰዓት ተጠቂሞም ንህይወቶምን ንዓለምን ዝልውጥ ነገራት ክሰርሑ ክገብሩ ከለዉ፣ ገሊኦም ከዓ ንህይወቶም ምምራሕ ይስእኑ ማለት እዩ። ስለዚ እቲ ፍልልይ እንታይ እዩ? እንታይ እዩ ነቲ እቶም ኣብ መንጎቶም ዕዉታትን ኣብ መንጎቶም ዘይዕዉታትን ሰባት ዘሎ ፍልልይ እንታይ እዩ ድሕሪ ኢልና፣ እቲ ልምድታት እዩ። ንሕና ነቲ ውፅኢት ናና ፊቸር ናትካ መፃኢ እንታይ ክኸውን ከም ዝኽእል ክትውስን ኣይትኽእልን ኢኻ። ልምድታትካ ግን እቲ ሃቢት ናትካ ግን ክትውስን ትኽእል ኢኻ። እሱ ከዓ ነቲ ፊቸር እቲ ናትካ ይውስነልካ ማለት እዩ። ስለዚ ሓላፍነት ኣለና ንሕና እንታይ ዓይነት ልምዲ እንታይ ዓይነት ባህርያት ከነጥሪ ከም ዘለና ክንፈልጥ ወይ ከዓ ክንለማመዶ ክንትግብሮ ካብ ዝተፈላለዩ ሰባት ከዓ ክንመሃሮ ከዓ ኣገዳሲ እዩ ማለት እዩ። ስለዚ ንሎማዓንቲ ናይቶም ሃይሊ ሳክሰስፉል ዝኾኑ ወይ ናይቶም ኣዝዮም ዕዉታት ዝኾኑ ሰባት ሸሞንተ ኣገደስቲ ዝኾና ልምድታት ንሕና ከዓ ኣብ ህይወትና ተተግቢርናየን ክሕግዛና ይኽእላ እየን ኢለ ዝሓሰብክወን ሒዘልኩም መፅእ ኣለኹ። እምበኣር እታ ቀዳመይቲ ሓላፍነት ምውሳድ እዩ። 100 ፐርሰንት ናይ ነብስኻ ሓላፍነት ምውሳድ እዩ። ብዝተፈላለየ መገዲ ሰባት ከማርሩ ንሰምዕ ኢና። ነገራት ናብ ካልእ ሰብ ከፀግዕዎ ንርኢ ኢና። ከምዚ ኮይኑ ናይ ኢኮኖሚ ፀገም ኮይኑ፣ ኣብዚ ዓዲ ከምዚ ኮይኑ፣ እቲ ሃገር ከምዚ ኮይኑ፣ እቲ መንግስቲ ከምዚ ኮይኑ፣ ዕድል የብለይን፣ ኣይተምሃርኩን፣ ስራሕ የብለይን፣ ገንዘብ የብለይን እንዳበሉ ብዝተፈላለየ ምክንያታት የቕርቡ እዮም ማለት እዩ። እንታይ ዝብል ምስላ ኣሎ? ወይ ሚልዮን ዶላር ወይ ከዓ ሚልዮን ምክንያት ከተቕርብ ኢኻ ትኽእል። ክልቲኡ ሓሳብ ግን ከተቕርቦ ኣይትኽእልን ኢኻ። ግን ሓደ ነገር ክነግረኩም፣ ኣብዛ ቻነል ሎማዓንቲ ኣብዚኣ ላይቭ ምሳይ ዘለኹም ብውሳነኹም እዩ። ኣብቲ ትሰርሕዎ ዘለኹም ስራሕ ዘለኹም ብውሳነኹም እዩ። እቶም ቢዝነስ ምስ ጀሚርኩም እሞ ከዓ ፌል ዝገበረኩም ናይ ዕድል ናይ ገለ ኣይኮነን፣ ንኽትጅምርዎ ድወሰንኩም ንስኹም እዮም። ስለዚ ለውጢ ክመፅእ እንድሕር ኮይኑ ሓደ ከነማዕብሎ ዘለና 100 ብ100 ሓላፍነት ናይ ነብስና ክንወስድ ምኽኣል እዩ። 100 ፐርሰንት ናይ ነብስና ሓላፍነት ክንወስድ ምኽኣል እዩ። ናብ ዝኾነ ከነፀግዖ ኣይንኽእልን ኢና። ናብ ዝኾነ 80፣ 70፣ 60 ገለ ዝበሃል የለን። 100 ሙሉእ ብሙሉእ ናህና እዩ። እንታይ ዝበሃል ነገር ኣሎ? 80፣ 20 ፐርሰንት እቲ ዘጋጥመካ ክኸውን ከሎ 80 ፐርሰንት ከዓ ነቲ ዘጋጥመካ ትህቦ ምላሽ እዩ። ስለዚ ኩሉ ነገራት ኣብቲ ናህና ውሳኔታት ዝተመርኮሱ ስለ ዝኾኑ 100 ፐርሰንት ናይ ነብስና ሓላፍነት ክንወስድ ክንክእል ኣለና። ኦኬ፣ እዚ ዝገበርኩ እዚ ስለ ዝኾነ፣ እዚ ስለ ዝገበርኩ እዚ ስለ ዝኾነ፣ ከምዚ ክገብር ኣለኒ፣ ከምዚ ከመዓራሪ ኣለኒ፣ ቢዝነስ ክጅምር ተኾንካ ቢዝነስ ክጅምር ኣለኒ። That's your decision፣ ናትካ ውሳኔ እዩ። ናብ ሓደ ነገር ተቆፂርካ ክሰርሕ እንድሕር ኮንካ ናትካ ዲሲዥን። ሓደ ሰብ ንምንታይ ናቱ ቢዝነስ ወሲኑ ሃፍታም ኮይኑ፣ ንሓደ ሰብ ንምንታይ ተቆፂሩ ዝሰርሕ ኣሎ ድኻ ኮይኑ፣ their decision። እዚ ክልቲኡ ናይ ነፍሲ ወከፍ ምርጫታት ስለ ዝኾነ፣ ኩሉ ሰብ መምርጩ ስለ ዝመረፀ እዩ እቲ ምርጩ ዝኾነ ናብራ ከዓ ዝነብር ዘሎ። ስለዚ እታ ቀዳመይቲ 100 ብ100 ሓላፍነት ናይ ነብስና ባዕልና ክንወስድ ምኽኣል፣ እዚኣ ኣዝያ ኣገዳሲት ቀዳመይቲ ሰሪዐያ ኣለኹ ማለት እዩ። ካልኣይቲ እንታይ ከም ትደሊ ምፍላጥ እዩ። ሰባት ዝደልይዎ ዘይረኽቡ እንታይ ከም ዝደልዩ ስለ ዘይፈልጡ እዩ። ዘይትፈልጦ ነገር ከዓ ክትረኽቦ ኣይትኽእልን ኢኻ። ዝበዝሑ ሰባት ኣነ ብዝተፈላለየ ኣጋጣሚታት ንሰባት ሓቲተ ኣለኹ፣ እንታይ ትደልዩ ኢልካ ሓቲትካዮም ዝደልይዎ ክነግሩኻ ኣይክእሉን እዮም። ዘይደልይዎ ነገር ክነግሩኻ ኣይክእሉን። ከምዚ ይፈቱኒ፣ ከምዚ ኣይደልን፣ ከምዚ ደስ ኣይብለኒ ክብሉኻ ይኽእሉ እዮም። እንታይ ከም ዝደልዩ ብትኽክል ግን ክነግሩኻ ኣይክእሉን እዮም። ንኣብነት ሕጂ እዚ ክብል ከለኹ ኣነ ሃፍታም ክኸውን ደልየ፣ እዚ እንታይ ትደሊ ምፍላጥ ኣይኮነን። እዚ ሓሳብ እዩ። ብትኽክል እንታይ ዓይነት ገንዘብ ኣታዊኻ ክህልወካ ትደሊ? ሃብታም ማለት ብዙሕ እዩ። 1 ሚልዮን ዘለዎ ሃብታም እዩ፣ 10 ሚልዮን ዘለዎ ሃብታም እዩ፣ ቢልዮን ዘለዎ እውን ሃብታም እዩ። እንታይ ትደሊ ብትኽክል ክትፅሕፎ፣ ክትምዝግቦ፣ ብትኽክል ክትፈልጦ ኣለካ። ክመሃር ደሊ ኣነ፣ ምሁር ክኸውን ደሊ፣ ምሁር ክትከውን ትደሊ፣ እንታይ ዓይነት ትምህርቲ ኢኻ ክትመሃር ትደሊ? መዓስ ኢኻ ክጅምር? ኩሉ ኮፍ ከተብሎ ኣለካ፣ ስቴፕ ባይ ስቴፕ። ተዘይኮይኑ እንታይ ከም ትደሊ ኣይትፈልጥን ኢኻ፣ ዘይትፈልጦ ነገር ከዓ ክትረኽቦ ከዓ ኣይትኽእልን ኢኻ። ኣነ ናተይ ሼር ክገብረኩም፣ እቲ ብዙሕ ግዜ ዝወሰደለይ፣ ቀሊል ነገር ኣይኮነን ትደልዮ ምፍላጥ። ምናልባት ቀሊል ክመስል ይኽእል እዩ ክዛረበሉ ከለኻ፣ ግን ቀሊል ኣይኮነን። ብዙሕ ግዜ ዝወሰደለይ ዘጨነቐኒ ነገር እውን እዩ ንዓይ ንባዕለይ ማለት እዩ። እቲ ዝደልዮ ክፈልጥ። ኦፍ ኮርስ ሕጂ እንታይ ከም ዝደሊ ብትኽክል ፈልጥ እየ። ንኣዕሩኽተይ እውን ሼር ገብሮም እየ፣ እንታይ ከም ዝደሊ ይነግሮም እየ። ንዕኦም እውን ሓገዝ ዝኾኖም። ገሊኦም ኣይኣምኑን እዮም። ኦፍ ኮርስ ጸገም የብሉን። ግን እንታይ ከም ዝደሊ ምፍላጥ ኣዝዩ ኣገዳሲ እዩ። ስለዚ እቶም ዕዉታት ሰባት ዕዉታት ዝኾኑ እንታይ ከም ዝደልዩ ብትኽክል ስለ ዝፈልጡ እቲ ዝደልይዎ ከዓ ይረኽብዎ ማለት እዩ። ምኽንያቱ እንታይ ከም ዝደሊ ተፈሊጥካ ክትሰርሕ ክትዓይ ናብኡ ክትግስግስ ትኽእል ኢኻ። መጀመርያ ግን ብትኽክል እንታይ ከም ትደሊ ዲቴይል ማለት እዩ። ከምቲ ዓንተወይ ዝነገርኩኹም እንታይ ከም ትደሊ ብሓፈሻ ኣይኮነን። መኪና፣ ጽብቕቲ መኪና ደሊ ክትብል ትኽእል ኢኻ። እንታይ ዓይነት መኪና፣ ሞዴላ፣ ስማ፣ እንታይ ሕብራ ብትኽክል ክትፈልጣ ክትክእል ኣለካ። ብድሕሪኡ ክትሓስባ ክትጅምር ኢኻ፣ ኣብ ሓንጎልካ ከተሰላስላ ክትጅምር ኢኻ። ብድሕሪኡ ከዓ ንዓ ከምፃልካ ዝኽእልካ ክትሰርሕ ክትገብር ትኽእል ኢኻ። ስለዚ እታ ካልኣይቲ እቲ ትደልዮ ብትኽክል ምፍላጥ እዩ። ሳልሰይቲ ይከኣል ከም ዝኾነ ምእማን እዩ። ብዙሕ ሰብ ዝኾነ ነገር ተልክያ፣ ብዛዕባ ዝኾነ ነገር ክዛረብ ከሎ፣ ክላእ ዘይከውን እሱ ደኣ ሓዝ ከምዚ እንድዩ፣ ከምዚ እንድዩ ክብለካ ይኽእል። እንድሕር ከምኡ ኮይኑ፣ ኦፍ ኮርስ ከምኡ ኢኻ ዘጋጥመካ። ድሕር ከምኡ ትኣምን ኮንካ፣ ከምኡ ኢኻ ዘጋጥመካ። መጀመርያ ኣብዚ ክትሰርሖ ኣለካ። ክትኣምን ክትክእል ኣለካ። ዝኾነ ነገር ትደልዮ ክትረኽቦ ከም ትኽእል ክትኣምን ክትክእል ኣለካ። እቶም ካልኦት ገይሮም ኣለዉ፣ ዋይ ናት? ንስኻ ንምንታይ ክትገብሮ ዘይትኽእል? እንታይ ፍልልይኩም ኣብ መንጎ ክልቲኦም? ኣብ መንጎይን ኣብ መንጎ እቲ ሓደ ካልእ ሰብኣይ ፍልልይና እንታይ እዩ? ኣባይን ኣባኹም ዘሎ ፍልልይ እንታይ እዩ? ኩልና ሓደ ዓይነት ሰባት ኢና። እቲ ፍልልይና፣ እቲ እምነትና፣ እዚ ዝዝርዝሮ ዘለኹ እቲ ፍልልይና። ገሊኦም 100% ሓላፍነት ክወስዱ ከለዉ ናይ ነብሶም፣ ገሊኦም ከዓ ናብ ነገራት የጸግዕዎ። ናብ ነገራት ከተጸግዖም ድሕር ጀሚርካ፣ ወዲእኻ ኣለኻ ማለት እዩ። ካልኣይ ዝደልይዎ ብትኽክል ክፈልጡ ከለዉ፣ እቶም ካልኦት ካብ ዝደልይዎ ይፈልጡን እዮም። ዝደልዮም ድሕር ዘይፈልጡ ኮይኖም ከዓ፣ ኦፍ ኮርስ፣ ከይዶም ክሰርሑ እዮም፣ ቁሩብ ገንዘብ ክረኽቡ እዮም፣ ህይወቶም ክመርሑ እዮም፣ ኣብ ሓንቲ ሳይክል ከዓ ክቕጽሉ እዮም ማለት እዩ። ህይወት ከዓ ከምኣ እንዳበለት ከዓ ዕድሚኦም ትውዳእ ማለት እዩ። ስለዚ ኩሉ ነገር ክኸውን ከም ዝኽእል ክትገብር ከም ትኽእል ክትኣምን ክትክእል ኣለካ። ዝኾነ ነገር ገይሮሞ፣ የስ፣ ኦፍ ኮርስ፣ ኣነ ክገብሮ እኽእል እየ ኢልካ ክትኣምን ክትክእል ኣለካ፣ ብዘይ ዝኾነ ምጥርጣር ማለት እዩ። ስለዚ እዚ ኣዝዩ ኣገዳሲ እዩ። ብዛዕባ እምነት፣ ብዛዕባ ምጥርጣር፣ ዳውት፣ ካልእ ስፍሕ ዝበለ፣ ምክንያቱ ርእሱ ነብሱ ዝኸኣለ ኣዝዩ ብዙሕ ሰባት ዘሸግር፣ ንብዙሕ ጸገማት ዘውድቕ ዝኾነ ስለ ዝኾነ፣ እሱ ካልእ ርእሲ ስፍሕ ዝበለ ሒዘልኩም ክመጽእ እየ። ግን እዚኣ ካብተን ሓንቲ ሃቢት ወይ እታ ልምድታት ሓንቲ ምእማን እዩ። እቲ ክትገብሮ ከም ትኽእል ምእማን ማለት እዩ። ራብዐይቲ፣ ቅድሚ ምጅማርካ ወዳእዮ። ኣበይ እንታይ ኢኻ ትብል ዘለኻ? ቅድሚ ምጅማርካ፣ ከይጀመርና ከመይ ጌርና ኢና ክንውድኦ ትብሉ ትህሉ ኢኹም። ግን እቶም ዕዉታት ሰባት ቅድሚ ኣብ መሬት ምጅማሮም ኣብ ኣእምሮኦም ይውድእዎ እዮም። እቲ ትገብሮ ትደሊ ዘለኻ፣ እቲ ክትበጽሖ ትደሊ ዘለኻ ቅድሚ ምጅማርካ ወዳእዮ። ኣነ ንኣብነት ብኤግዛምፕል ክህበኩም እየ። ኣነ ካብዚኣ ወፅየ ናበይ እየ ክኸይድ ዝደሊ ዘለኹ? ቅድሚ ምብጋሰይ ካብ ገዛ ወፅየ መኪና ተሲኤ ቅድሚ ምኻደይ ናበይ ይኸይድ ከም ዘለኹ፣ ናብ መን ክበጽሕ፣ ዋላ ተሓስቦ፣ ዋላ እንዳ ሰብ ክትከይድ ደሊኻ እኮ፣ ናብ ኣዕሩኽትኻ ክትከይድ ደሊኻ እኮ፣ ኣብኡ ምስ ከድካ፣ ምስ ተራኸብካ ትገብሮ እውን ኣብ ሓንጎልካ እኮ ትውድኦ ኢኻ። እቲ ተሕልፎ ግዜ ሽዑ፣ ኣብኡ ተሕልፎ እቲ ግዜታት ምዝንጋዕ፣ እሱ ንባዕሉ እኮ ኣብ ሓንጎልካ ትሓስቦ ኢኻ። ስለዚ ብትኽክል እዚ ኸዓ ቅድሚ ሓደ ነገር ምጅማርካ ወዳእዮ ኣብ ኣእምሮኻ። እንታይ ከጋጥመካ ክእል፣ እንታይ ክትገብር ከም ትኽእል፣ እንታይ ክኸውን ከም ዝኽእል፣ እቲ ክትበጽሖ ትደሊ መጀመርያ ኣብ ሓንጎልካ ወዳእዮ። እሱ ኣብ ሓንጎልካ ምስ ወዳእካዮ ጀምሮ። ግን ቅድሚ ምጅማርካ ወዳእዮ። ቅድሚ ምጅማርካ ወዳእዮ ዝብል ኣዘራርባ ካብ ዝመጸ እዩ። ኣብ ሓንጎልካ ክትስእሎ ምኽኣል፣ ቪዥን ዓይንኻ ዓሚትካ ፊል ክትገብሮ፣ ከተስተማቕሮ፣ ከተስተንትኖ ክትክእል ከለኻ፣ ሽዑ ነቲ ኣብዚ ዝወዳእካዮ ከዓ መሬት ንኸተተግብሮ ከዓ ብዙሕ ሓገዝ እዩ ዘሎ። ኣዝዩ ዓብዪ ኣስተዋፅኦ ከዓ እዩ ዘለዎ ማለት እዩ። ስለዚ ቅድሚ ምጅማርካ ቪዥዋላይዝ ክትገብሮ ኣብ ኣእምሮኻ ኣዝዩ ኣገዳሲ እዩ። ሓምሸይቲ ዋጋ ምኽፋል፣ እዚኣ ኣዝያ ኣገዳሲት እያ። ዋጋ ምኽፋል፣ ብዙሓት ሰባት እቲ ሪዛልት ውፅኢት ይደልይዎ እዮም፣ ነቲ ውፅኢት ከምፅእ ዝኽእል ዋጋ ምኽፋል ኣብቲ መገዲ ግን ኣይደልይዎን እዮም። እዚኦም ኣብ ዓለምና ንሪኦም ብምሉኦም ዕዉታት ሰባት ምናልባት ስለ ዝተዓወቱ ተዓወቶም ጥራይ ንርኢ ንህሉ ንኸውን። ኣነ ባክግራውንድ ናይ ባዮ ምንባብ ደስ እዩ ዝብለኒ፣ ናይ ሓደ ታሪክ፣ ናይ ሓደ ዓብዪ ሰብ ታሪክ ደስ እዩ ዝብለኒ። እቲ ታሪኾም ድሕሪ ርኢኻ ኣዝዩ ዘስካሕክሕ፣ ክትገብሮ ኣይኮነ ክትሓስቦ ከማን ዘሸግር ነገራት እዮም ዝሓልፉ ገሊኦም ማለት እዩ። ስለዚ ኣብኡ ከለኹ እዚኣ ትንክፍ ከብለልኩም፣ ኣብ ቀፃሊ ኣነ እውን ገለገለ ታሪኻት፣ ሕፅር ሕፅር ዝበለ ታሪኻት ነቶም ዕዉታት ሰባት ምእንቲ ኢንስፓየር ክገብረና ንዓና ከዓ ክሕግዘና ምእንቲ፣ ካብ ዝቕፅል ከምፃልኩም ከምኡ ከዓ ናይ ሓደ ታሪክ ናይ ሓደ ዕዉት ሰብ ሒዘልኩም ክመፅእ እየ ማለት እዩ። ስለዚ ዋጋ ምኽፋል ኣዝዩ ኣገዳሲ እዩ። እታ ዝኸፈልካላ ዋጋ ኢኻ ትረኽባ። ኣብዛ ዓለም ዘሎ ብምሉእ ኣብ ሓደ ሳይክል እዩ ዝዘውር። ብ1000 ዶላር መኪና ገዚእኻ ናይ 10,000 መኪና ክህቡኻ ኣይኮኑን እዮም። ጣፍ ዘሪእኻ፣ I mean፣ ክርዳድ ዘሪእኻ መሸላ ክትዓፅድ ኣይትኽእልን ኢኻ። ዘየለ ነገር እዩ። ዋላ ኣብ መፅሓፍ ቅዱስ እውን ተፃሒፉ፣ ዝዘራእካዮ ኢኻ ትዓፅድ፣ ዋጋ ዝኸፈልካዮ ኢኻ ውፅኢት ትረክብ። ስለዚ እቶም ዕዉታት ሰባት ዋጋ ይኸፍሉ እዮም። ሙሉእ ዋጋ እዮም ዝኸፍሉ። ብሙሉእ ፎከስ ገይሮም እዮም ኣብኡ ዝሰርሑ። ዝግፍፈል ዋጋ ከዓ ይኸፍሉ እዮም። ሰዓቶም፣ ግዜኦም፣ ሰባት እንዳተዘናግዑ፣ ፓርቲ እንዳኸዱ፣ ምስ ኣዕሩኽቶም ግዜ እንዳሓለፉ፣ እሶም ኮፍ ኢሎም ሰዓታት ኣብ መፅሓፍትን ኣብ ሪሰርችን ኣብ ስራሕን የሕልፍዎ ማለት እዩ። ሓደ ፊልም ክርኢ ዝወዓለን ሓደ መፅሓፍ ከንብብ ዝወዓለን ከዓ ክልቲኦም ሓደ ዓይነት ውፅኢት ከምፅኡ ከዓ ኣይክእሉን እዮም። ምክንያቱ እቲ ክርዳድ ዝዘርአ ክርዳድ ክዓፅድ እዩ፣ እቲ ስርናይ ዝዘርአ ከዓ ስርናይ ክዓፅድ እዩ። ስለዚ እቲ ውፅኢት ዝተፈላለየ እዩ ዝኸውን። በዚ ምክንያት ስለዚ ኩልና ዋጋ ክንከፍል ኣዝዩ ኣገዳሲ እዩ። ሓደ ክንረኽቦ ዝደለናዮ ነገር ዋጋ ክንከፍለሉ ኣዝዩ ኣገዳሲ እዩ። ኩሉ ሰብ ኣብዚ ምድሪ ሕጊ እዩ እዚ። ኣብዚ ምድሪ በቲ ዝኸፈልናዮ ዋጋ ኢና ንረክብ። ውፅኢትና ብኡ እዩ ዝምዘን። በቲ ዝኸፈልናዮ ዋጋ ኢና ከዓ ንሕና ንኸፈል። ስለዚ ዋጋ ይኸፍሉ እዮም። ንሕና ከዓ ዕዉታት ክንከውን እንድሕር ደሊና ዋጋ ክንከፍል ኣዝዩ ኣገዳሲ እዩ። ሻድሸይቲ ፍርሒ ይስምዖም እዩ እቶም ዕዉታት ሰባት ባይዘው። ፍርሕን ጥርጣረን ይስምዖም እዩ። ግን ዋትኤቨር እንታይ ይስምዖም ይገብርዎ እዮም። እቲ ፍርሕን እሶም ሰባት እዮም ከማና። ስለዚ እሶም እውን ፍርሒ ይስምዖም እዩ። ጥርጣረ ይስምዖም እዩ። ግን እቲ ጥርጣረ ወይ እቲ ፍርሒ ክቆፃፀሮም ወይ ከዓ ክስዕሮም ኣይፈቕድሉን እዮም። ሙሉእ ሙሉእ እሶም እዮም ዝስዕርዎ። ሓደ ነገር ፍርሒ ይስምዖም፣ ፍርሒ እንዳተሰምዖም ግን ይገብርዎ እዮም። ዋጋ ከዓ ይረኽብሉ እዮም። እሱ እዩ፣ እዚ ቀሊል ፍልልይ ኣይኮነን። ብዙሓት ሰባት ኣብ ህይወትና፣ እስከ ሓንሳብ ምልስ ኢልና ንነብስና፣ ምስ ነብስና ንዘራረብ እሞ፣ ዋላ ሓንቲ ደቂቕ ክህበኩም። ሶሪ፣ ይቕሬታ። ክንደይ ነገራት ኣብ ህይወትና ኣጋጢሙ ብፍርሒ ምኽንያት ኣቋሪፅና ኣለና። ክንደይ ዕድላት መፂና ብፍርሒ ኣቋሪፅና ኣለና። ክንደይ ዕድላት መፂና ብጥርጣረ ኣቋሪፅና ኣለና። ስለዚ እቲ ፍርሕን እቲ ጥርጣረን ክስዕረና ንዓና ክንፈቕደሉ የብልናን ማለት እዩ። ስለዚ እቶም ዕዉታት ሰባት ፍርሒ ይስምዖም እዩ፣ ጥርጣረ ይስምዖም እዩ። እንተኾነ ግን ይስዕርዎ እዮም እሶም። ንዕኦም ክስዕሮም ኣይፈቕደሉን እዮም። ኮመንት ግደፉለይ። እቶም እስኪ ቁፅሪ 1 ሃቡኒ። እቶም ከምዚ ዓይነት ኣብ ህይወትኩም ኣጋጢሙኩም ዝፈልጥ፣ ብሰንኪ ፍርሒ ዝኾነ ዕድል ሉዝ ዝገበርኩሞ ወይ ዝኸሰርኩሞ፣ ብሰንኪ ጥርጣረ ኣብ ህይወትኩም ዝኸሰርኩሞ፣ እስኪ ቁፅሪ 1 ኣብቲ ኮመንት ግደፉለይ። ስለዚ እቲ ፍርሕን ጥርጣረን ይስምዖም እዩ እቶም ዕዉታት ሰባት፣ እንተኾነ ግን እንዳተሰምዖም ይቕፅሉ፣ ኣብቲ ዝደለይዎ ከዓ ይበፅሑ። ሻውዓይቲ ሜንተርሺፕ፣ ሜንተር እንታይ ሽሙ ይገብሩ እዮም፣ ሜንተር ይገብሩ እዮም። ኩሉ ግዜ እቶም ዕዉታት ሰባት ብሜንተር ይስልጥኑ እዮም ማለት እዩ። ካብ ሰባት ክንምሃር ቁሩብ ትዕቢት ክሕዘና ይኽእል እዩ። ኢጎ እንታይ ዝበሃል ነገር ኣሎ? "Your ego is not your amigo" ዝበሃል ኣበሃህላ ኣሎ። "Egos is not your friend", ዓርክኻ ኣይኮነን። ትዕቢትና ክንቆፃፀሮ ደኣ እምበር ክቆፃፀረና የብሉን። ስለዚ ኩሉ ግዜ ተምሃሮ ክንከውን ኣለና። እሱ ዶ ካበይ ፈሊጡ? ሜንተር የድልየና እዩ። ኣብ ዓወት ንክንበፅሕ፣ ኣብቲ ዝደለናዮ ንክንበፅሕ ሜንተር የድልየና እዩ። ሜንተር ክብል ከለኹ ኩሉ ግዜ ደጋጊመ ዝዛረባ ሓንቲ ነገር ኣላ። ካብ መን ንመሃር ኣዝዩ ኣገዳሲ። ኣርባዕተ ዓይነት ሰባት ኣለዉ። እቶም ሓደ ዝፈልጡ እዮም ጽቡቕ ገይሮም፣ ከም ዝፈልጡ ከዓ ይፈልጡ እዮም። እቶም ሓደ ይፈልጡ እዮም፣ ከም ዝፈልጡ ከዓ ይፈልጡ እዮም። እቶም ካልኣይ ይፈልጡ እዮም፣ ከም ዝፈልጡ ግን ኣይፈልጡን እዮም። ፍልጠት ከም ዘለዎም ብዙሕ ኣይፈልጡን እዮም። ሕጂ ነዚኦም ምንቕቓሕ ጥራይ ዘድልዮም፣ ቁሩብ ምንቕቓሕ እዩ ዘድልዮም። እቶም ሳልሳይ ኣይፈልጡን እዮም፣ ከም ዘይፈልጡ እውን ይፈልጡ እዮም። እዚኦም ትምህርቲ እዩ ዘድልዮም። እቶም ራብዓይ ግን ኣይፈልጡን እዮም፣ ከም ዘይፈልጡ ግን ኣይፈልጡን እዮም። እዚኦም ኣዝዮም ሓደገኛታት እዮም። ካብዚኦም ክትጥንቀቕ እዩ ዘለካ። በዚ ተኸይዶም ንሶም በዚ ኺድ እዩ ዝብል። ምክንያቱ ኣይፈልጡን እዮም። ከም ዘይፈልጡ ስለ ዘይፈልጡ ከዓ ንዓኻ ከዓ ጌጋ መልእኽቲ እዮም ከሕልፉልካ፣ ወይ ዘይምፍላጥ እዮም ክምህሩኻ። ካብ መን ደኣ ክትመሃር ኣለካ? ካብቶም ዝፈልጡ ከም ዝፈልጡ ከዓ ዝፈልጡ፣ ካብቶም ኣብ ህይወቶም ውፅኢት ዘርኣዩ፣ ካብኦም ክትመሃር ኣለካ። ስለዚ ሜንተርሽፕ ኣዝዩ ኣገዳሲ እዩ። እዚኣ ኣዝያ ዝጥንቀቐላ እያ። ኣነ ዝተፈላለዩ ሜንተራት ኣለውኒ፣ ብዝተፈላለየ መገዲ ዝስዕቦም። እዚኦም እቶም ኣነ ክኾኖ ዝደሊ ዝኾንዎ እዮም፣ ኦልሬዲ ዝበፅሕዎ እዮም። ንዕኦም ከዓ እየ ፎሎው ዝገብር። ካልእ ሰብ ብዙሓት ዝፈትዎም ኣብ ኣከባቢ ዘፍቅሮም ዝፈትዎም ብዙሓት ሰባት ኣለዉ፣ ግን ስለ ዘፍቅሮም ጥራይ ካብኦም ምኽሪ ኣይቀበልን እየ። ምክንያቱ ንስኹም ከምኡ ክኸውን ዘሎ ስለ ትፈትዉ ምፍታው ካልእ እዩ፣ ምኽሪ ምቕባል ካልእ እዩ። ስለዚ ምኽሪ ወይ ሜንተርሽፕ ትሬኒንግ፣ ሜንተር ኣሰልጠንቲ እቲ ዝበፅሕዎ ከብፅሑኻ ኣዝዩ ኣገዳሲ እዩ፣ የድልየካ እዩ ማለት እዩ። ስለዚ እቶም ዕዉታት ሰባት ሜንተርሽፕ ይገብሩ እዮም ማለት እዩ፣ ብሜንተርሽፕ ይስልጥኑ እዮም። ሻምነይቲ ናይ መጨረሻ ኢንቱሲያዝም ይብልዋ፣ ውዕዉዕ ስምዒት ኣለዎም። እቶም ዕዉታት ሰባት ኣብ ውሽጦም ኣዝዩ ውዕዉዕ ስምዒት እዩ ዘለዎም። እዚ ከዓ ኣዝዩ ኣገዳሲ፣ ነቲ ትደልዮ ነገር ንክትረክብ ኣዝዩ ኣገዳሲ። ውዕዉዕ ስምዒት ክህልወካ፣ ሓይሊ ውሽጥኻ ክህልወካ ከሎ፣ ፓወር ክህልወካ ከሎ፣ እሱ እዩ ዝደፍኣካ። እቶም ዘይዕዉታት ሰባት እንታይ ሽም እዮም? ከም ልክዕ ከምዚ ሰለይ ኢሎም ድኽም ኢሉ ዘረብኦም፣ ክላ ደይ ከምዚ እዩ፣ ኣይከውን እዩ፣ ኣይትዕወትን ኢኻ፣ ኣይትረኽቦን ኢኻ፣ ክትከስር ኢኻ፣ ከምዚ ከጋጥመካ እዩ፣ ብምሉእ ከምዚ እዮም ዝብሉኻ። እቶም ዕዉታት ሰባት ግን እንታይ ሽሙ ኣለዎም? ውዕዉዕ ስምዒት ኣለዎም ውሽጡ። ኣጆኻ፣ ክትገብሮ ኢኻ፣ ክኸውን እዩ፣ ክትበጽሖ ኢኻ እንዳበሉ እዮም ኣብቲ ዝብጻሕ ዝበጽሑ፣ ነቶም ንዖም ዝስዕብዎም ከዓ ኣብቲ ዝብጻሕ ዘብጽሕዎም። ስለዚ እዚ ከዓ ኣዝዩ ኣገዳሲ እዩ። ውዕዉዕ ስምዒት ኣብ ውሽጥኻ ክህሉ፣ እቲ ፓሽን ናትካ ክትፈልጦ፣ ብፓሽን ክትሰርሕ፣ ብስምዒት፣ ብሓይሊ፣ ብፓወር ክትሰርሕ ምኽኣል ከዓ፣ እዚ ከዓ ኣዝዩ ኣገዳሲ እዩ ማለት እዩ። ስለዚ ናይ ሎማዓንቲ ሒዘልኩም መፂአ ዝነበርኩ እዚአን ሸሞንተ ናይ ዕዉታት ሰባት ልምድታት ዝብላ እየን ነይረን። ካብዚ ላዕሊ ከየንውሓልኩም፣ ጠቒመናኹም ክኾና ተስፋ ይገብር። ጠቒማትኒ፣ ፈትየዮ፣ ደስ ኢልኒ እንድሕር ኢልኩም፣ ንኻልኦት ሰባት ከዓ ክጠቅም ምእንቲ፣ ንኻልኦት ሰባት ከዓ ክሕግዝ ሼር ክትገብርዎ ይዕድመኩም። ንኻልኦት ኮላይ ክጥቀሙሉ። ነቶም ኣብ ዩቲዩብ ቻነለይ ትከታተሉ ከዓ ሳብስክራይብ ምግባርኩም ኣይትረስዑ። ሓሳብኩም እንታይ ኣርእስቲ ክድህሰስ ኣለዎ ኢልኩም ትሓስቡ ኣብ ኮመንት ግደፉለይ። እታ ናይ ደወል ምልክት ፀቒጥኩም ከዓ ኩሉ ግዜ ኣፕሎድ ክገብር ከለኹ ቪድዮ ምእንቲ ክመፀኩም እታ ናይ ደወል ምልክት ፅቐጥዋ እንዳበልኩ፣ ሎማዓንቲ ሰንበት እዩ፣ ፅቡቕ ግዜ ክህልወኩም እዩ። ከምታ ዓንተወይ ዝነገርኩኹም፣ ናይ ዝተፈላለዩ ዕዉታት ሰባት ታሪኽ ሕፅር ሕፅር ኣቢለ ከቕርበልኩም እየ። እንድሕር ንውሕ ኢሉ ምናልባት ወይ ኣብ ክልተ ፓርት ገይረ፣ እንድሕር ደሓን ኮይኑ ከዓ ብሓንቲ ገይረ ሕፅር ኣቢለ ናይ ዕዉታት ሰባት ታሪኽ ኢንስፓየር ክገብረና ምእንቲ ሒዘልኩም ክቐርብ እየ ማለት እዩ። ከምኡ እንዳበልና ከዓ ኢንስፓየር እንዳኾና፣ እንዳተተባባዕና፣ ነቲ መገዲ እንዳተኸተልና ንሕና ከዓ ዕዉታት ክንከውን ምእንቲ ክሕግዘና እዩ። ስለዚ ብሩኽ ሰንበት ትግበረልኩም። ኣብ ዝተፈላለየ ቦታ ኢኹም ዘለኹም ይርዳእኒ፣ ኣብ ኤውሮጳ፣ ኣብ ኣሜሪካ፣ ኣብ ዝተፈላለየ ናይ ዓለምና ቦታ ክፍሊ ኮንኩም ትከታተልዎ ኣለኹም። ብጣዕሚ እየ ዘመስግነኩም። ፈጣሪ ፍቕርን ሰላምን ዓወትን ብልጽግናን ክህበና ይምነ። ሰሰናዩ።